ሰላም ዝኸበርኩም ተኸታተልቲ መደባት ስፖርት፣ ሰሙናዊ ፍጻመታት ስፖርት ውሽጢ ሃገርን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓሊ። ሰናይ ምክትታል። ንኣስታት ሸሞንተ ኣዋርሕ ብ12 ዓውድታት ስፖርት ኣብ ምክያድ ዝጸንሐ ስፖርታዊ ንጥፈታት ኣብያተ ትምህርቲ ዞባ ማእከል ቀዳም 2 ግንቦት ኣብ ስታድዩም ኣስመራ ብወግዒ መጋረጅኡ ዓጽዩ። ንኣስታት ሸሞንተ ኣዋርሕ ክካየድ ዝጸንሐ ስፖርታዊ ግጥማት ኣብያተ ትምህርቲ ዞባ ማእከል ዝሓለፈ ቀዳም ላዕለዎት ሓለፍቲ መንግስትን ግንባርን ሚኒስትራት ዕዱማት ኣጋይሽን ብኣሽሓት ዝቑጸሩ ተምሃሮ ዝተኻፈልዎ ኣብ ሜዳ ስታድዩም ኣስመራ ብኽብ ዝበለ ድምቀት ተዛዚሙ። ኣብቲ ዕለት ካብ ዝተሰርዐ ግጥማት ኩዕሶ እግሪ ካልኣይ ደረጃ ኣብያተ ትምህርቲ ዕድመ 16 ልዕሊኦን ደቂ ኣንስትዮ ነይረን። ፈለማ ጸወተን ዘካየዳ ደቂ ኣንስትዮ ቤት ትምህርቲ ሓላይ ኣንጻር ቤት ትምህርቲ ሓርነት ነይረን። እቲ ግጥም ድማ ብዓወት ቤት ትምህርቲ ሓላይ 1-0 ተዛዚሙ። እቲ ግጥም ንዕረፍቲ 0-0 እኳ እንተምርሐ ድሕሪ ዕረፍቲ ኣብ ዝቐጸለ ጸወታ ግን ኣብ መበል 58 ደቂቕ ብመንገዲ ኤልሃም ዓብዱልቃድር ሸቶ ብምርካብ ቤት ትምህርቲ ሓላይ ተዓዋቲት ኮይና ናይቲ ዕለት ብልጽቲ ድማ ኤልሃም ዓብዱልቃድር ብምዃን ንእሽተይ ዋንጫ ተሸሊማ። ቀጺለን ጸወተን ዘካየዳ ክለባት ደቂ ተባዕትዮ ቤት ትምህርቲ ባርካ ኣንጻር ቤት ትምህርቲ ደንደን ነይረን። እቲ ግጥም ድማ ብዓወት ቤት ትምህርቲ ባርካ 2-0 ተዛዚሙ። እቲ ግጥም ኣብ መበል 18 ደቂቕ ብተመስገን ኣስመሮም ከምኡ ድማ ኣብ መበል 60 ደቂቕ ብመንገዲ ሜሮን ሙልጌታ ሸቶ ብምርካብ ቤት ትምህርቲ ባርካ ዕውትቲ ኮይና። ኣብቲ ግጥም ናታን ገብረዝግሄር ካብ ቤት ትምህርቲ ባርካ ብሉጽ ተጻዋታይ ናይቲ ግጥም ተጸዊዑ። ኣብ ውድድራት ኣትሌቲክስ መባእታ 70 ሜትሮ ደቂ ኣንስትዮ ቀዳመይቲ ኣርሴማ ረዘነ ቤት ትምህርቲ ዓዲ ቆንጺ፣ ካልኣይቲ ዮሳን ተወልደ ቤት ትምህርቲ ጎዳይፍ፣ ሳልሰይቲ ሩፍታ ኤፍሬም ቤት ትምህርቲ ቤት መኻ። ብደቂ ተባዕትዮ ቀዳማይ ፋኑኤል ኢሳቅ ቤት ትምህርቲ ኣርባዕተ ኣስመራ፣ ካልኣይ እሰይ ዮናታን ቤት ትምህርቲ ዓዲ ኣቤቶ፣ ሳልሳይ ኣሚነ ሮቤል ቤት ትምህርቲ ተኽሊ። ኣብ ማእከላይ ደረጃ 200 ሜትሮ ደቂ ኣንስትዮ ቀዳመይቲ ፌበን ኣብርሃም ቤት ትምህርቲ ደንበ ሰምበል፣ ካልኣይቲ ማሙቕ በረኸት ቤት ትምህርቲ ዓዲ ጓዕዳድ፣ ሳልሰይቲ ቤተልሔም ሕሩይ ቤት ትምህርቲ ባና። ብደቂ ተባዕትዮ ድማ ቀዳማይ ኖህ ታደሰ ፍረሰላም፣ ካልኣይ ሴም ብርሃነ ቤት ትምህርቲ ጎዳይፍ፣ ሳልሳይ ያፌት ቢንያም ቤት ትምህርቲ እምባ ጠቐራ ክኾኑ እንከለዉ፣ ኣብ 100 ሜትሮ ካልኣይ ደረጃ ደቂ ኣንስትዮ ቀዳመይቲ ዮሳን ኪዳነ ቤት ትምህርቲ ሰምበል፣ ካልኣይቲ ፌሩዝ ዓንዶም ቤት ትምህርቲ ኢብራሂም ሱልጣን፣ ሳልሰይቲ ኣስማይት ሰጊድ ቤት ትምህርቲ ኢሳቅ ተወልደ መድህን፣ ብደቂ ተባዕትዮ ድማ ቀዳማይ ኤቨን ኣተሽም ቤት ትምህርቲ ሓርነት፣ ካልኣይ ኤርምያስ ንጉሰ ቤት ትምህርቲ ኢሳቅ ተወልደ መድህን፣ ሳልሳይ ኬቨን ንጉሰ ቤት ትምህርቲ ባርካ ብምዃን ተዓዊቶም። ብሓፈሻ ጎብለል ማእከላይ ደረጃ ንኡስ ዞባ ደቡባዊ ምብራቕ ክትከውን እንከላ፣ ጎብለል ካልኣይ ደረጃ ድማ ቤት ትምህርቲ ባርካ ዕዉታት ብምዃን ዝተለወሎም ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ግጥማት ዋንጫ ናጽነት ዞባ ማእከል ብዓወት ጋንታ ደንደን ናይ ሚኒስትሪ ምክልኻል መዛዘሚ ረኺቡ። ብምኽንያት መዓልቲ ናጽነት ኤርትራ ኣብ መንጎ ጋንታታት ዞባ ማእከል ኩዕሶ እግሪ ብናይ ደቂ ተባዕትዮን ደቂ ኣንስትዮን ክካየድ ዝቐነየ ብዋንጫ ናጽነት ዝፍለጥ ትማሊ ሰንበት ኣብ ሰዓታት ናይ ምሸት መጋረጅኡ ዓጽዩ። ኣብቲ መዓልቲ ፈለማ ንሜዳ ዝኣተዋ ናይ ደቂ ኣንስትዮ ጋንታታት ኢንሹራንስ ኣንጻር ደንደን እየን። እዘን ጋንታታት መጀመርታ ንተዓዛቢ ዘይምስጥ ኣብ ማእከል ሜዳ ዝተሓጽረ ጸወታ ሒዘን ብምቕራበን ንዕረፍቲ 0-0 እየን ወጽየን። ድሕሪ ዕረፍቲ ኢንሹራንስ ብመልሰ መጥቃዕቲ ኣቢላ ምውህሃድ ኣብ መንጎ ኣርሴማ ተኽለሃይማኖትን ፍትሓዊት ማጆርን ዝተራእየሉ ንተዓዘብቲ ካብ ኮፍ መበሊኦም ዘበራበረ ፈተነ ኣካየዳ። ደንደናውያን ኣብ ሜዳ ህላውነተን ከረጋግጻ ብመንገዲ ናይቲ ጸወታ ብልጽቲ ተጻዋቲት ዝተባህለት ፊዮና ገርግሽ ኣቢላ ኣብ መበል 74 ደቂቕ ሽቶ ኣመዝገባ። ብድሕሪ እዚ ዝተመዝገበ ሽቶ ስለ ዘይነበረ ምዱብ ግዜ ብዓወት ደንደን 1-0 ተዛዚሙ። ናይ ዝሓለፈ ዓመት ዕውትቲ ዋንጫ ናጽነት ዝኾነት ኢንሹራንስ ክብራ ንመጋጥምታ ደንደን ኣረኪባ ድማ ወጸት። ስታድዩም ኣስመራ ቀጺሉ ዘአንገዶ ናይ ደቂ ተባዕትዮ ዓበይቲ ጋንታታት ደንደን ኣንጻር ኣዱሊስ እየን። ኣብዚ ዓመት ምሉእ ብምሉእ ተለዊጣ ቀሪባ ዘላ ኣዱሊስ ንጸወታ ተሃንዲዳ ብምጅማራ ብመንገዲ ናይ ክንፊ ኣጥቃዒ ሄርሞን እስቲፋኖስ ኣቢላ ትጥቀስ ፈተነ ኣካይዳ ጀመረት። ኣብ ማእከል ሜዳ ስልቲ ኣሰላልፋ ቀይራ ዝኣተወት ደንደን ድማ ብመንገዲ ሜሮን ኣለም ኣቢላ ንላዕለዋይ ዓንዲ ልዳት ልዒላ ዝወጸት ፈተነ ኣካየደት። ጸወታ ረሲኑ ብምጅማሩ ተጻዋታይ ኣዱሊስ ቶማስ ሂዩም ንሄርሞን እስቲፋኖስ ዝለኣኸሉ ጽብቕቲ ኩዕሶ ዕድል ክሕሽሽ እዩ ተራእዩ። ደንደን ብመንገዲ ሻም ተወልደ ኣቢላ ግብረ መልሲ እተውህብ ናይ ላዕሊ ዓንዲ ልዳት ዝሃረመት ፈተነ ኣካየደት። ኣጥቃዒ ጋንታ ደንደን ሳይሞን ሃብተ ካብቲ ናይቲ ጸወታ ብሉጽ ተጻዋታይ ዝተባህለ ኣሚር መርሃዊ ተላኢኻ ዝመጸቶ ኩዕሶ ኣብ መበል 42 ደቂቕ ብርእሱ ሃሪሙ ሽቶ ኣመዝጊቡ ንጋንትኡ ንዕረፍቲ 1-0 ክትመርሕ ኣኽኣላ። ድሕሪ ዕረፍቲ ናይ ማእከል ተጻዋታይ ኣዱሊስ ቱርያን ስዑድ ትጥቀስ ፈተነ ቅላዕ መቕጻዕቲ ፈቲኑ ጸወታ ኣበገሰ። ኣብ መበል 63 ደቂቕ ሓለቓ ጋንታ ኣዱሊስ ሄርሞን ሚካኤል ኣብ ልዕሊ ኣጥቃዓይ ደንደን ሳይሞን ሃብተ ብዝፈጸሞ በደል ካብ ሜዳ ብቀይሕ ካርድ ክወጽእ ተገደደ። ብድሕሪ እዚ ደንደን ንመንገዲ ዓወት እተብል ተቐይሩ ካብ ዝኣተወ ሴም ተኪኤ ወዲ ተኪኤ ካልኣይቲ ሽቶ ኣብ መበል 86 ደቂቕ ረኸበት። ድሕሪ እዛ ሽቶ ኣእጋር ጋንታ ኣዱሊስ ካብ ስራሕ ወጻኢ ኮይነን መሲለን ቀረባ። ደንደናውያን ኣይጸንሑን፣ ንዓወቶም እተራጉድ ካብ ሜሮን ኣለም ኣብ መበል 88 ደቂቕ ሽቶ ወሰኹ። ብድሕሪ እዚ ምዱብ ግዜ ስለ ዝኣኸለ ማእከላይ ዳኛ ወዲ ቢቶ ፊስካ ነፊሑ ጸወታ ብምዕጻው ብዓወት ደንደን 3-0 ተዛዘመ። ዝኸበርኩም ተዓዘብትና፣ ጋንታታት ድሕሪ ዝተዳለወሎም ሽልማት ምውሳድን ሓጺር ዕላል ምስ ኣሰልጠንቲ ጋንታታት ጌርና ኣለና፣ ናብኡ ከብለኩም። ሕራይ መጀመርያ ቴንኪዩ፣ እንኳዕ ሓጎስ ኩላትና። ብምቕጻል ናይ ሎሚ ዓመት ቻምፕዮን ዋንጫ ናጽነት ነበረ። ኣዝዩ ሓያል ተወዳዳሪ ቅድሚ ሕጂ ብቀይሕ ባሕርን ደንደንን ተዓብሊሉ ነበረ። ግን ኩለን ጋንታታት ኣዝየን ኣብ ጽቡቅ ቁመና፣ ሓያል ውድድር፣ ሓያል ብድሆ እዩ ኣጋጢሙና። ስለዚ ናይ ሎሚ ዓመት ዋንጫ ናጽነት ንዓና ዓሚ ዝሓለፈትና ከመይ ጌርና ኣብ ከብሕና ንምውዓል ንምባል ሓያል ስራሕ ኢና ኣካይድና። ዓሚ እቲኣ ዋንጫ ጥራሕ ሓሊፋትና ነይራ። ሎሚ ዓመት እቲኣ ዝሓለፈትና ክነምጻ ኣለና ስለ ዝበልና ተጻወተይ ከኣ ዘርኣይዎ ኣዝዩ ኣድካምን ኣህላኽን ጽቡቕ ጸወትኡ ብገፊሕ ዓወት ከኣ ኣብዚ ደረጃ እዚ ክንበጽሕ ክኢልና። እዚ ናይ ሎሚ ዓመት፣ እዚ ናይ ሎማዓንቲ ነበረ ጸወታ ክለብ ኣዱሊስ ካብተን ሎሚ ዓመት ለውጢ ገይራ ዘላ ሓያል ተወዳዳሪት፣ ዋላ ኣብቲ ቻምፕዮን ሊግ ዞባ ማእከል ዝካየድ ዘሎ ሳልሳይ ደረጃ ሒዛ ጽቡቕ ለውጢ ገይራ ኣላ። ኣብዚ ናይ ዋንጫ ምብጻሕ ንዓ እውን ሓደ ነጥቢ መቐይሮ እዩ። ስለዚ ተጻወቲ ኣዱሊስ በዚ ኣጋጣሚ ጽቡቕ ጸወታ እዮም ተጻዊቶም። ናይ ዋንጫ ግን ሓንቲ ትዕወት ስለ ዘለዋ ደንደን ከኣ ትዕወት ክኢላ ማለት እዩ። ሓፈሻዊ ግን ሓያል ውድድር፣ እቲ ጸወታ ከኣ ኣብ ረብሓና ከም ንቕይር ጌርና ማለት እዩ። ናይ ክብሪ ቻምፕዮን ዝኾንናዮ ኣብ ኩሉ ዓይነት ውድድራት፣ ዋላ ናይ ቻምፕዮን ሃገራዊ ውድድር ነካይዶ ውድድር ኣሎ፣ ዋላ ንዑ እውን ከመይ ጌርና ኣብ ከብሕና ነውዓል ማለት እዩ። ዓሚ ኩለን ዋናጩ ኣብ ከብሕና ኢና ኣቲና፣ ብጀካ እዚኣ ዋንጫ ናጽነት። ሕጂ ሓደ ኢልና ብኣ ጀሚርና ኣላ፣ ሓንቲ ሓሊፋትና ኣላ። ኣብ ቻምፕዮን ከኣ ኣብ መሪሕነት ተረኪብና ኣለና። ኣብ ናይ ሃገር ዝካየድ ውድድር እውን ልክዕ ሃትሪክ ንሰርሐሉ መገዲ ስለ ዝኾነ፣ ኩለን ዋናጩ ከመይ ጌርና ኣብ ረብሓና ንቕይረን ተበጊስና ኣለና። እሱ እዩ እቲ ናይ ዓሚ ክብርና ዓቂብና ከመይ ጌርና ኣብኡ ክንበጽሕ ሓያል ስራሕ ንሰርሕ ኢና ማለት እዩ። እወ፣ ናይ ጸወታ ብኹሉ ሸነኻትና ተዳሊና መጺናሉ ኢና ሎማዓንቲ። ምናልባት ኣብ ቅድሚ ዕረፍቲ ጽቡቕ ዓይነት ጸወታ ብክልቲኡ ጋንታ ነይሩ እዩ። ጽቡቕ ፈተነታት እውን ንጎል ዝኸውን ዕድላት እውን ነይሩና እዩ። ምናልባት ኣብ ናይ ተኸላኸልትና ቁሩብ ዘይምርግጋእ ኣብቲ ናይ መወዳእታ ደቂቕ ደንደን እውን ጎል ክረኽቡ ክኢሎም እዮም። ኣብ ድሕሪ ዕረፍቲ ዘካየድናዮ ጸወታ ግን ኣትሊስት ሙሉእ ሙሉእ እቲ ጸወታና ኩሉ ነገራት ናብ ማዕራይና ንኣትወሉ ግዜያት ምናልባት ብዳኛ ብዝፈጸሞ ጉድለት መልክዑ ቀይሩ ጸወታና ማለት እዩ። እወ፣ ሓፈሻዊ ካብቲ ናይ ዓሚ ዝነበረ መጽናዕቲ ዝተገብረሉ ኩሉ ኣብ ኤለመንት ናይቶም ጋንታ ምስቲ ፕሮጀክት ወፂዎ ዘሎ ናይ ዓመት ኢና ዓይነት ተፃወትቲ ምፂና። በዚ ከዓ ሓንቲ ስጥምቲ ጋንታ፣ ሓደ ተፀንዐ ፎርሜሽን ሒዝና ኢና ተበጊስና። ነተን ዓበይቲ ጋንታት ይኹን ዋላ ካልእ ጋንታት ነቲ ውፅኢት ከዓ ኣርባሒ ኮይኑ ኢና ሰሪሕናሉ። ዛትስ ዋይ ከዓ እቲ ተወዳደረትና ከዓ እንዳሓየለ መፅእ ኣሎ ማለት እዩ። እወ፣ ሕጂ እዚ ፋይናል ፀወታ እዩ። ፋይናል ፀወታ ብምዃኑ መሰረት እቶም ዝምድቡ ኣካላት ብጣዕሚ ጥንቁቓት ክኾኑ ይግብኦም። ብ10 ተፃወቲ እውን ማዕረ ክንደይ ብድሆ ኢና የሕሊፍና ኣብ ደንደን። ስለዚ ነዚ ብልጫና እዚ ተጠቃምነት ከይንገብር ብሙሉኣት ቁፅሪ ነርና እንተንኸውን ከዓ ካሊእ እዩ ነይሩ እቲ ኣፃውታ። ግን እቲ ብሰንኪ እታ ቴክኒካል ኢረር ዝገበሩ ክመልስዋ ብዘይምኽኣሎም ካብ ጌጋ ናብ ጌጋ ድሕሪ ምብዝሑ ግን ዋጋ ከኽፍሉና ክኢሎም። ፃዕሪ ናይ ጋንታና ብሰንኪ ከምዚ ዓይነት ፀወታ ክበላሾ እውን ፌር ኣይኮነን። ብዓብዪ ህዝቢ እዩ። ህዝቢ ክሕጎስ እዩ ዝመፅእ፣ ለውጢ ይደሊ እዩ ዝመፅእ ህዝቢ። በዚ ዝገበርዎ ኣመዳድባ፣ በዚ ዝተገብረ ኣብ ሜዳ ዝገለ ኣነ ብዙሕ ቅሬታታት ኣለኒ ኣብ ደያኑ። ስለዚ ክቕበሎ ስለ ዘለኒ ጥራይ እቕበሎ ፀወታ ማለት እዩ። ብምኽንያት በዓል ናጽነት ብፌደሬሽን ኩዕሶ መርበብ ዞባ ማእከል ዝተወደበ ግጥማት ኩዕሶ መርበብን ኩዕሶ መርበብ ገማግም ባሕርን ይካየድ ኣሎ። ብፌደሬሽን ኩዕሶ መርበብ ዞባ ማእከል ተወዲቡ ብምኽንያት መዓልቲ ናጽነት ውድድራት ኩዕሶ መርበብ ገማግም ባሕርን ጋንታታት ካልኣይ ዲቪዥን ዝሳተፎ ዘሎ ጸወታታት ኩዕሶ መርበብ ብሰንበት ኣብ ሜዳ መዓስከር ደንደንን ፖቾፊላን ተኻይዱ ነይሩ። ኣብ ውድድራት ኩዕሶ መርበብ ገማግም ባሕሪ ጋንታታት ደቂ ኣንስትዮ ኣብ ዝተረኸባሉ ፈንቅል ንዓንበርበብ ኣውላ ንማእከል ሓደ ብተመሳሳሊ ውጽኢት 2-0 ክስዕረ እንከለዋ ንፈለማ ግዜ ኣብዚ ውድድር ዝተሳተፈት ጋንታ ማእከል ሓደ ዋላ እኳ ስዕረት እንተጋጥማ ብዘርኣየቶ ጸወታ ግን ካብ ተዓዘብቲ ናእዳ ክውሕዘላ ክኢሉ እዩ። ኣብ ናይ ደቂ ተባዕትዮ ተስፋ ንማእከል ሓደ 2-0 ፈንቅል ምስ ኢራብ ኣብ ዝተረኸባሉ ድማ እቲ ጸወታ ብዓወት ፈንቅል 2 ብ1 ተዛዚሙ። ዝሰዓበት ጸወታ ዓንበርበብ ምስ ማእከል 2 ኣብ ዝተረኽባሉ ግጥም ድማ ዓንበርበብ 2-0 ተዓዊታ። ኣብዚ ዝካየድ ዘሎ ጸወታ ኩዕሶ መርበብ ገማግም ባሕሪ ጋንታታት ቀዳማይ ዲቪዥን ማእከል ብኣርባዕተ ጋንታታት ማለት ክልተ ብደቂ ኣንስትዮ ክልተ ብደቂ ተባዕትዮ እያ ትሳተፍ ዘላ። ተጻወትቲ ናይዘን ጋንታታት ድማ ካብ ግራስሩት ፈሊሞም ካብ ሳልሳይ ዲቪዥን ናብ ቀዳማይ ዲቪዥን ዝበጽሑ ክኾኑ ከለዉ ብዘንጸባርቑ ክእለት ሜላ ኣጸዋውታን ከኣ ዝነኣድን ተስፋ ዝህብን ጸወታ እዩ ነይሩ። ውድድራት ኩዕሶ መርበብ ገማግም ባሕሪ ዝመጽእ ሓሙስ እውን ካብ ሰዓት 8 ቅድሚ ቀትሪ ኣትሒዙ ብክልቲኡ ጾታ ቀጺሉ ክውዕል እዩ። ኣብ ደቂ ኣንስትዮ ፈለማ ሰላም ምስ ፈንቅል፣ ኣውላ ድማ ምስ ማእከል 2፣ ኣብ ደቂ ተባዕትዮ ድማ ኣውላ ምስ ተስፋ፣ ፈንቅል ምስ ዓንበርበብ ከምኡ ድማ ኢራብ ምስ ማእከል 2 ንኽጻወታ መደብ ተሰሪዑለን ኣሎ። እዚ ከምዚ ኢሉ እንከሎ፣ ብሰንበት ኣብ ሰዓታት ድሕሪ ቀትሪ ውድድራት ኩዕሶ መርበብ ጋንታታት ካልኣይ ዲቪዥን ናይ ኣውዲቕካ ምሕላፍ ጸወታ ቀጺሉ ነይሩ። ዝተረኸበ ውጽኢቱ ድማ ኣብ ደቂ ኣንስትዮ ፌስቲቫል ንባሕቲ መስከረም 2-0 ክስዕራ እንከላ፣ ኣብ ደቂ ተባዕትዮ ድማ ባሕቲ መስከረም ንሳሊና 2 ብ1 ከምኡ ድማ ደንበ ሰምበል ንሕውነት 2-0 ብዝኾነ ውጽኢት ብምዕዋት ናብ ዝቕጽል ጸወታ ኣማዕድየን ኣለዋ። ኣብ ከተማ ከረን ዝተፈላለዩ ንጥፈታት ስፖርት ተኻይዶም። ብምኽንያት መበል 35 ዓመት መዓልቲ ናጽነት ኤርትራ ዝካየድ ዘሎ ስፖርታዊ ውድድራት ኩዕሶ መርበብ ዞባ ዓንሰባ ብ1 ግንቦት ኣብ ሜዳ ግራንድ ሆቴል ከተማ ከረን ጀሚሩ። እቲ ንመዓልቲ ናጽነት ንምድማቕ ንዋንጫ ናጽነት መን ዓተረ ዝግበር ዘሎ ስፖርታዊ ውድድራት ኩዕሶ መርበብ 12 ክለባት ደቂ ተባዕትዮን ሸሞንተ ክለባት ደቂ ኣንስትዮን ኣብ ክልተ ምድብ ተመቓቒለን 20 ክለባት ዝሳተፎ ዘለዋ ውድድር እዩ። መጀመርያ ኣብ ሜዳ ዝወረዳ ጋንታታት ናቕፋን ኢራብን ናይ ደቂ ተባዕትዮ እየን። ኣዘልን ላልምባ ናይ ደቂ ኣንስትዮ ድማ ኣብ ሜዳ ወሪደን ጸወተን ኣሃዱ ኢለን ፈሊመን። ኣብቲ ዝተኻየደ ጸወታ ጋንታ ናቕፋ ናይ ደቂ ተባዕትዮ 3 ብ2 ብዝኾነ ጸቢብ ስዕረት ኣብ ልዕሊ መጋጥምታ ዝኾነት ጋንታ ኢራብ ክትዕወት እንከላ፣ ላልምባን ኣዘልን ኣብ ዘካየዶ ጸወታ ድማ ብገፊሕ ዓወት ጋንታ ላልምባ ኣብ ልዕሊ ጋንታ ኣዘል 2-0 ተዛዚሙ። ብ2 ግንቦት ውድድራተን ዘካየዳ ክለባት ሜካን ናቕፋ ናይ ደቂ ኣንስትዮ እየን ነይረን። ጸወታ ድማ ብዓወት ጋንታ ሜካ 2-0 ተዛዚሙ። ተመሳሳሊ ናይ ደቂ ኣንስትዮ ውድድር ጋንታ ላሳለ ኣብ ልዕሊ መጋጥምታ ጋንታ ሮራ 2-0 ተዓዊታ። ጋንታ ምምሕዳር ዞባ ዓንሰባ ናይ ደቂ ተባዕትዮ ንጋንታ ሮራ ናይ ደቂ ተባዕትዮ ድማ ኣብ ግቡእ ግዜኦም ክርከቡ ብዘይምኽኣሎም ብፎርፌት ስዒራ ናብ ዝቕጽል መድረኽ ሓሊፋ። ብ3 ግንቦት ቀጺሉ ኣብ ዝተኻየደ ውድድር ድማ ጋንታ ላልምባን ከረን ቤት ትምህርቲ ካልኣይ ደረጃ ናይ ደቂ ተባዕትዮን ኮይነን ጋንታ ላልምባ 3-0 ተዓዊታ። ጋንታ ላሳለ ናይ ደቂ ተባዕትዮ ድማ ኣብ ልዕሊ ጋንታ ሓሊበት ተመሳሳሊ ናይ 3-0 ዓወት ኣመዝጊባ። ፈደሬሽን ቅድድም ብሽክለታ ከተማ ከረን ብምኽንያት መበል 35 ዓመት በዓል ናጽነት ኣብ ከተማ ከረን ዋንጫ ናጽነት መን ዓተረ ትማሊ ሰንበት 3 ግንቦት 2026 ውድድሩ ፈሊሙ። ደቂ ኣንስትዮ ንዝተመደበለን 29.4 ኪሎ ሜትር ንምሽፋን ኣብ ሰዓት 30 ኪሎ ሜትር እንዳረገጻየን ውድድረን ፈጺመን። ኣብ ናይ ፍርቂ ቅጽበታዊ ውድድር ቀዳመይቲ ደሊና ዳዊት፣ ካልኣይቲ መዋሂብ ድራር ብምዃን ክልቲኤን ካብ ጋንታ ሻሉኮ ተዓዊተን። ኣብ ናይ መወዳእታ ቅጽበታዊ ውድድር ድማ ቀዳመይቲ ደሊና ዳዊት ንመወዳድርታ ብዙርያ ብምግላፍ ቀዳመይቲ ኮይና ተዓዊታ። ማውንቴን ካታጎሪ ሲ ዝተመደበሉ 29.4 ኪሎ ሜትር ንምሽፋን ኣብ ሰዓት 29.7 ኪሎ ሜትር እናረገጹ ንውድድሮም ዛዚሞም። ኣብ ናይ ፍርቂ ቅጽበታዊ ውድድር ቀዳማይ ፍኖት ዘርኣይ፣ ካልኣይ ኣሕመድ ያሲን፣ ክልቲኦም ካብ ጋንታ ገዛ ባንዳ፣ ሳልሳይ እሰይ ከሰተ ካብ ጋንታ ዓድ ተክሌዛን ብምዃን ንውድድሮም ዝፈጸሙ ክኾኑ፣ ኣብ መዛዘሚ ውድድር ብዘይ ዝኾነ ለውጢ ሰለስቲኦም ግዜ ብዘይ ምኽሳር ተኸታቲሎም ተዓዊቶም። ኣብ ማውንቴን ካታጎሪ ቢ ተቐዳደምቲ 84 ኪሎ ሜትር ንኽሽፍኑ እዩ ተመዲብሎም። ኣብ ሰዓት ድማ 37.4 ኪሎ ሜትር እናረገጹ ንውድድሮም ክፍጽሙ። ኣብ ናይ ፍርቂ ቅጽበታዊ ውድድር ቀዳማይ ኣቤል ታደሰ ካብ ጋንታ ሻሉኩ፣ ካልኣይ ኖህ ኣበራ ካብ ጋንታ ገዛ ባንዳ፣ ሳልሳይ ሓሰን ዓብዱልሓሚድ ካብ ጋንታ መጓዓዝያ። ኣብ መዛዘሚ ተወዳዳሪ ኣቤል ታደሰ ካብ ጋንታ ሻሉኩ ንኩሎም መወዳድርቱ ብዙርያ ደሪቡ ንበይኑ ተዓዊቱ። ኣብ ማውንቴን ካታጎሪ ኤ ዝተመደበሎም 100.8 ኪሎ ሜትር ኮይኑ፣ ኣብ ሰዓት ድማ 37.9 ኪሎ ሜትር እናተጓዓዙ እዮም ፈጺሞም። ኣብ ናይ ፍርቂ ቅጽበታዊ ውድድር ቀዳማይ ሳብር ሙሳ ካብ ጋንታ መጓዓዝያ፣ ካልኣይ ኣቤል ያዕቆብ፣ ሳልሳይ ኣማን ነጋሽ፣ ክልቲኦም ካብ ጋንታ ሻሉኩ ኮይኖም ተዓዊቶም። ኣብ መወዳእታ ውድድር ድማ ቀዳማይ ፊንሃስ ሰመረ፣ ካልኣይ ኣማን ነጋሽ፣ ክልቲኦም ካብ ጋንታ ሻሉኩ፣ ሳልሳይ ሳብር ሙሳ ካብ ጋንታ መጓዓዝያ ብምዃን ንውድድሮም ፈጺሞም። ኣብ ካታጎሪ ልሙዳት ማለት ዳይኮርሶ ዝተመደበሎም 119.7 ኪሎ ሜትር ኮይኑ፣ ኣብ ሰዓት ድማ 37.6 ኪሎ ሜትር እናተጓዓዙ እዮም ንውድድሮም ፈጺሞም። ኣብ ናይ ፍርቂ ቅጽበታዊ ውድድር ዝተሰርዐት ቀዳማይ ዮናታን እድሪስ ብውልቂ፣ ካልኣይ ሲመር ስዩም ካብ ሬድሲ፣ ሳልሳይ ድማ ናትናኤል ኪዳነ ካብ ጋንታ ሻልኩ ኮይኖም ክዕወቱ፣ ኣብ መወዳእታ ድማ ቀዳማይ ዮናታን እድሪስ ብናይ ውልቂ፣ ካልኣይ ፍጹም ሚካኤል ሳልሳይ ድማ ዮናታን ወልዳይ ክልቲኦም ካብ ጋንታ ሻልኮ ብምዃን ንውድድሮም ፈጺሞም። እዚ ተሰሪዑ ዘሎ ውድድር ንዝቕጽል ሰንበት እውን ብናይ ጽርግያ ማለት ቸርኪቶ ውድድራት ቀጺሉ ክውዕል ምዃኑ ካብ ህዝባዊ ርክባት ፈደሬሽን ቅድድም ብሽክለታ ከተማ ከረን ዝበጽሓና ሓበሬታ የመልክት። ሃገራዊ ፈደሬሽን ኣትሌቲክስ ኤርትራ ምስ ሚኒስትሪ ትምህርቲ ብምትሕብባር ናይ ኣርባዕተ መዓልታት ናይ ኣሰልጠንቲ ስልጠና ወዲቡ። ሃገራዊ ፈደሬሽን ኣትሌቲክስ ኤርትራ ምስ ሚኒስትሪ ትምህርቲ ብምሽራኽ ጀሚርዎ ዘሎ ፕሮጀክትታት ኣብ ምልላይ ተውህቦ ዘለዎም ኣትለታትን ንስሩዕ ኣወዳድባን ረቋሒታትን ኣብ ምትእትታው መስርሕ ኣመዓባብላ ኣሰልጠንቲ ኣብ ኣትሌቲክስን ተበጊሱ ዘሎ መደባት ንምትግባር ኣብ ኩለን ዞባታት 24 ናይ ለቨል 1 ደረጃ ዘለዎም መምሃራን ኣሰልጠንቲ ንኣርባዕተ መዓልታት ስልጠና ምሕዳስ ኣሰልጠንቲ ሪፍሬሽመንት ኮርስ ተዋሂቡ። ኣብቲ ስልጠና ዝተኻተተ ኣርእስትታት ዘመናዊ ኣገባብ ስልጠና፣ ምልላይ ተውህቦ ዘለዎም ኣትለታት፣ መባእታዊ ትምህርቲ ድሕነት፣ ፖሊስ ኣብ ጸረ ወሃብቲ ሓይሊ መድሃኒታት ምክልኻል፣ ኣብ ፓራ ኣትሌቲክስን ዘተኮረ ስልጠና ተዋሂቡ። ሸውዓተ ካብዞም ስልጠና ዝወሰዱ ኣሰልጠንቲ ንዝቕጽል ለቨል 2 ደረጃ ኣብ ኤርትራ ክወሃብ ተመዲቡ ዘሎ መደብ ከም ቅድመ ምድላዋት ክኾኖም ምዃኑ ተገሊጹ። ፕሬዚደንት ሃገራዊ ፈደሬሽን ኣትሌቲክስ ኤርትራ ኣቶ ኤፍሬም ተኸስተ ኣብ መዕጸዊ ኣብ ዘስምዖ ቃል፣ ሎሚ ዓለም ብሳይንስ ዝተመርኮሰ ኣገባብ ስልጠና ተሰሪቱ ዝብጻሕ ዘሎ ኣዝዩ ልዑል ብሉጽነት ተመኩሮ ብምውሳድ፣ ሃገርና እውን ኣብ ዓውዲ ኣትሌቲክስ ብፍላይ ኣሰልጠንቲ ቀጻሊ ስልጠናታትን ምድላብ ፍልጠትን ከድሊ ምዃኑን ተወሲዱ ዘሎ ተበግሶ ሃገራዊ ፈደሬሽን ኣትሌቲክስ ኤርትራ ዕዉት ንክኸውን ናይ ኩሉ ኣብ ስፖርት ዝነጥፍ ኣካል ብፍላይ ድማ ናይ ኣሰልጠንቲ ተራ ዕዙዝ ምዃኑ ተላብዩ። ምምሕዳር ንኡስ ዞባ ጎዳይፍ ኣብቲ ምምሕዳር ንዝርከቡ ስፖርታውያን ናይ ምትብባዕን ናይ ማዕዳን ምኽርን መደብ ሰሪዑ። ኣብቲ ብኣመሓዳሪት ናይቲ ንኡስ ዞባ ወይዘሮ ትብለጽ ተወልደን ኣቦ ወንበር ኮሚተ ስፖርትን ዝተወደበ መደብ፣ ኣብ ቀዳማይን ካልኣይን ዲቪዥን ዝወዳደሩ ደቂ ተባዕትዮን ደቂ ኣንስትዮን ተቐዳደምቲ፣ ኣትለታትን ኣሰልጠንትን ኣብ ግራስሩት ዝምልመሉ ዘለዉ ስፖርታውያንን ዝተረኽብሉ መደብ፣ ንዕቤት ስፖርት ናይቲ ንኡስ ዞባ ብዝምልከት ሰፊሕ ናይ ምይይጥ መደብ ተኻይዱ። ስፖርታውያን ጎኒ ጎኒ ስፖርታዊ ንጥፈታቶም ኣብ ኣካዳሚያዊ ትምህርቶም እውን ብሉጻት ኮይኖም ንኽወጹ ኣብቲ ዝተሰርዐ መደብ ብሰፊሑ ዝተዘተየሉ እዩ። ኣብቲ ኣጋጣሚ ኣብ ቀዳማይ ዲቪዥን ዝነጥፋ ተቐዳደምቲ ብሽክለታ ደቂ ኣንስትዮ ጥንትን ናይ መተባብዒ ገንዘባዊ ሽልማት ተበርኪቱሎም። ምምሕዳር ንኡስ ዞባ ጎዳይፍ ካብ ዞባ ሓሊፎም ሃገር ኣብ ምስማይ ክሳብ ዝበጽሑ ስፖርታውያን ኣብ ምፍራይ ዝበቕዐት ክለባት ኩዕሶ እግሪ፣ ብሽክለታን ኣትሌቲክስን ዝዓጠቐት ምምሕዳር ንኡስ ዞባ እያ። ኣብ ከተማ ዓዲ ቀይሕ ስፖርታዊ ውድድራት ኩዕሶ እግርን ቅድድም ብሽክለታን ተኻይዱ። ኣብ ከተማ ዓዲ ቀይሕ ስፖርታዊ ውድድራት ኩዕሶ እግርን ቅድድም ብሽክለታን ተኻይዱ። ኣብ መንጎ ንኡስ ዞባ መንደፈራ ንኡስ ዞባ ዓዲ ቀይሕ ጋንታ ሳን ጆርጆ ምስ ጋንታ ቋሒቶ ብ26 ሚያዝያ ኣብ ከተማ ዓዲ ቀይሕ ኣብ ሜዳ ናጽነት ግጥም ተኻይዱ። ኣብቲ ግጥም ጋንታ ቋሒቶ ካብ ማጆር ተወልደ ብዝረኸበተን ክልተ ሸቶታት ነታ ካብ ዮናታን ተኽለ ሓንቲ ሸቶ ዝረኸበት ንኡስ ዞባ መንደፈራ 2 ብ1 ስዒራታ። ኣብቲ ግጥም ክልተ ሸቶ ዘመዝገበ ማጆር ተወልደ ብሉጽ ተጻዋታይ ናይቲ ግጥም ተጸዊዑ። ብዘይካዚ ብ19 ሚያዝያ ዝጀመረ ንሓሙሽተ ሰናብቲ ብተኸታታሊ ዝተኻየደ ውድድራት ቅድድም ብሽክለታ ከተማ ዓዲ ቀይሕ ሰንበት እውን ንሳልሳይ ግዜ እዩ ቀጺሉ። ዝተረኸበ ውጽኢት ምስ እንዕዘብ ኣብ ንኣሽቱ ቀዳማይ ዮስያስ ዓጎሶም፣ ካልኣይ ኬብሮን ጸጋይ፣ ሳልሳይ ኤርምያስ በረኸት። ኣብ ማእከሎት ቀዳማይ ናኦድ ኣታኽልቲ ጋንታ ዑናቡር፣ ካልኣይ ኣሮን መንግስተኣብ ብውልቂ፣ ሳልሳይ መርሃዊ ኣባዲ ጋንታ ዑናቡር። ኣብ ዓበይቲ ኣብ ናይ ፍርቂ ቅጽበታዊ ውድድር ቀዳማይ ዮሴፍ ለገሰ ጋንታ ሃዳሙ፣ ካልኣይ ሄኖስ ኣማኑኤል ጋንታ ዑናቡር፣ ሳልሳይ ዑመር መሓመድ ጋንታ ሰንዓፈ። ኣብ መወዳእታ ድማ ቀዳማይ ሄኖስ ኣማኑኤል ጋንታ ዑናቡር፣ ካልኣይ ዑመር መሓመድ ጋንታ ሰንዓፈ፣ ሳልሳይ ዮሴፍ ለገሰ ጋንታ ሃዳሙ፣ ራብዓይ ኣዛርያስ ሓየሎም ጋንታ ዑናቡር፣ ሓምሻይ ጃምዕ እስማዒል ጋንታ ሰንዓፈ፣ ሻዱሻይ ስምኦን ሓጎስ ካብ ሓይልታት ምክልኻል ክፍለ ሰራዊት 49። ኣብ ደቂ ኣንስትዮ ቀዳመይቲ ዘቢብ ተስፋጋብር ጋንታ ሕሹመለ፣ ካልኣይቲ ኤልዳና ክብሮም ብውልቂ፣ ሳልሰይቲ ስኒት ዮሃንስ ብውልቂ ኮይኖም ውድድሮም ዛዚሞም። ብምኽንያት ፌስቲቫል ተምሃሮ ዞባ ደቡብ ኣብ መንጎ ናይ ማእከላይን ካልኣይን ደረጃ ኣብያተ ትምህርቲ ካብ 1 ክሳብ 3 ግንቦት ኣብ ከተማ መንደፈራ ክካየድ ዝጸንሐ ውድድራት ስፖርት ብውዕዉዕ መንፈስ ተዛዚሙ። እዚ ንክልቲኡ ጾታታት ዘሳተፈ ውድድራት ግጥማት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት ዘጠቓለለ እዩ ነይሩ። ብመሰረት ዝተሰርዐ ውድድራት ኣብ ናይ ካልኣይ ደረጃ ኩዕሶ እግሪ ዝተረኸበ ውጽኢት ዝስዕብ እዩ። ኣብ ናይ ደቂ ኣንስትዮ ኩዕሶ እግሪ ቀዳመይቲ ንኡስ ዞባ ደቀምሓረ ምሉእ ዕጥቅን ዋንጫን፣ ካልኣይቲ ንኡስ ዞባ ዓዲ ዃላ ምሉእ ዕጥቂ፣ ሳልሰይቲ ንኡስ ዞባ ሰንዓፈ ኣርባዕተ ኳዕሳሱ፣ ራብዐይቲ ንኡስ ዞባ ድባርዋ ክልተ ኳዕሳሱ። ኣብ ናይ ደቂ ተባዕትዮ ኩዕሶ እግሪ ቀዳመይቲ ንኡስ ዞባ ዓዲ ቀይሕ ምሉእ ዕጥቅን ዋንጫን፣ ካልኣይቲ ንኡስ ዞባ ዓዲ ዃላ ምሉእ ዕጥቂ፣ ሳልሰይቲ ንኡስ ዞባ ጸሮና ኣርባዕተ ኳዕሳሱ፣ ራብዐይቲ ንኡስ ዞባ ዓረዛ ክልተ ኳዕሳሱ። ኣብ ናይ ማእከላይ ደረጃ ጋንታታት ኩዕሶ እግሪ ዝተረኸበ ውጽኢት ድማ ኣብ ናይ ደቂ ኣንስትዮ ኩዕሶ እግሪ ቀዳመይቲ ንኡስ ዞባ ደቀምሓረ ምሉእ ዕጥቅን ዋንጫን፣ ካልኣይቲ ንኡስ ዞባ መንደፈራ ምሉእ ዕጥቂ፣ ሳልሰይቲ ንኡስ ዞባ ዓዲ ዃላ ኣርባዕተ ኳዕሳሱ፣ ራብዐይቲ ንኡስ ዞባ ሰንዓፈ ክልተ ኳዕሳሱ። ኣብ ናይ ደቂ ተባዕትዮ ኩዕሶ እግሪ ዝተረኸበ ውጽኢት ድማ ቀዳመይቲ ንኡስ ዞባ ዓረዛ ምሉእ ስፖርታዊ ዕጥቅን ዋንጫን፣ ካልኣይቲ ንኡስ ዞባ ሰንዓፈ ስፖርታዊ ዕጥቂ፣ ሳልሰይቲ ንኡስ ዞባ እምኒ ሓይሊ ኣርባዕተ ኳዕሳሱ፣ ራብዐይቲ ንኡስ ዞባ ደቀምሓረ ክልተ ኳዕሳሱ። ኣብ ኩዕሶ መርበብ ካልኣይ ደረጃ ቤተ ትምህርቲ ዝተረኽበ ውጽኢት ምስ ንርኢ፣ ኣብ ናይ ደቂ ኣንስትዮ ጋንታታት ዝተረኽበ ውጽኢት ቀዳመይቲ ንኡስ ዞባ መንደፈራ ስፖርታዊ ዕጥቅን ዋንጫን፣ ካልኣይቲ ንኡስ ዞባ ዓዲ ዃላ ስፖርታዊ ዕጥቂ፣ ሳልሰይቲ ንኡስ ዞባ ጾሮና ኣርባዕተ ኳዕሳሱ፣ ራብዐይቲ ንኡስ ዞባ ሰገነይቲ ክልተ ኳዕሳሱ። ኣብ ናይ ደቂ ተባዕትዮ ቀዳመይቲ ንኡስ ዞባ እምኒ ሓይሊ ስፖርታዊ ዕጥቅን ዋንጫን፣ ካልኣይቲ ንኡስ ዞባ ድባርዋ ስፖርታዊ ዕጥቂ፣ ሳልሰይቲ ንኡስ ዞባ ሰገነይቲ ኣርባዕተ ኳዕሳሱ፣ ራብዐይቲ ንኡስ ዞባ ዓዲ ዃላ ክልተ ኳዕሳሱ። ኣብ ውጽኢት ኩዕሶ ሰኪዐት ካልኣይ ደረጃ ናይ ደቂ ኣንስትዮ ቀዳመይቲ ንኡስ ዞባ ድባርዋ ስፖርታዊ ዕጥቅን ዋንጫን፣ ካልኣይቲ ንኡስ ዞባ ዓዲ ዃላ ስፖርታዊ ዕጥቂ፣ ሳልሰይቲ ንኡስ ዞባ ደቀምሓረ ኣርባዕተ ኳዕሳሱ፣ ራብዐይቲ ንኡስ ዞባ ሰንዓፈ ክልተ ኳዕሳሱ። ኣብ ናይ ደቂ ተባዕትዮ ቀዳመይቲ ንኡስ ዞባ ሰንዓፈ ስፖርታዊ ዕጥቅን ዋንጫን፣ ካልኣይቲ ንኡስ ዞባ ሰገነይቲ ስፖርታዊ ዕጥቂ፣ ሳልሰይቲ ንኡስ ዞባ ድባርዋ ኣርባዕተ ኳዕሳሱ፣ ራብዐይቲ ንኡስ ዞባ ዓዲ ዃላ ክልተ ኳዕሳሱ። ዕዉታት ጋንታታት ዝተዳለወለን ሽልማት ካብ ዝተፈላለዩ ሓለፍቲ ትካላት መንግስትን ግንባርን። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ማይ ዓይኒ ብምኽንያት መዓልቲ ናጽነት ውድድራት ኩዕሶ መርበብ ተኻይዱ። እዚ ብኣሃዱ ባህልን ስፖርትን ናይቲ ንኡስ ዞባ ካብ 20 ሚያዝያ ጀሚሩ ንልዕሊ ሰለስተ ሰሙን ዝቕጽል ውድድራት ኣብ መንጎ ሽዱሽተ ጋንታታት ናይ ደቂ ተባዕትዮን ደቂ ኣንስትዮን ዝካየድ ዘሎ ኮይኑ፣ ዛጊድ ኣቐዲሞም ካብ ዝተኻየዱ ግጥማት እዚ ዝስዕብ ውጽኢት ተረኺቡ ኣሎ። ኣብ ናይ ደቂ ተባዕትዮ ጋንታ ሃዘሞ ንጋንታ ተኺሎ 3 ብ1 ብዝኾነ ውጽኢት ረቲዓታ። ብተመሳሳሊ ጋንታ ዑና ጎባይ ንጋንታ ዑና ዋጦት 3 ብ2 ተዓዊታትላ። ኣብ ናይ ደቂ ኣንስትዮ ድማ ጋንታ መረብ ንሃዘሞ 3 ብ2 ብዝኾነ ውጽኢት ረቲዓታ። ሽዱሽተ ኤርትራውያን ተቐዳደምቲ ክሳተፍዎ ዝቐነዩ ዙር ቱርኪ ትማሊ ሰንበት ብሻምናይ መድረኹ ተዛዚሙ። ኣብዛ ሻሙነይቲ መድረኽ ተቐዳደምቲ ኣብ ከተማ ኣንካራ 105.2 ኪሎ ሜተር ዝርሕቀታ ናይ ቸርኪቶ ውድድር እዮም ኣካይዶም። ኣብ መወዳእታ ነዛ መድረኽ ቤልጅማዊ ኣባል ቲም ፍላንደርስ ቶም ክራብ ንውድድሩ ብ2 ሰዓትን 11 ደቂቕን 35 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኤርትራውያን ተቐዳደምቲ ኣብዛ መድረኽ ዝሓዝዎ ደረጃ ምስ እንዕዘብ፣ ምስ ዕዉት መድረኽ ብተመሳሳሊ ግዜ ኣባል ኣስታና ሄኖክ ሙሉብርሃን ሻዱሻይ፣ ኣባል ብርጎስ መርሃዊ ቅዱስ መበል 25፣ ኣባላት ኢስታንቡል ቲም መትከል ኢዮብ ብ46 ካልኢት ድሒሩ መበል 73፣ መዋእል ግርማይ ብደቂቕን 9 ካልኢትን ድሒሩ መበል 86፣ ዓወት ኣማን ብደቂቕን 22 ካልኢትን ድሒሩ መበል 91፣ ናትናኤል ብርሃነ ብ3 ደቂቕን 8 ካልኢትን ድሒሩ መበል 129 ተርታ ሒዙ። ብውህሉል ግዜ ኣውስትራልያዊ ኣባል ካጃ ሩራል ሰባስቲያን ቤርዊክ ዕዉት ዙር ቱርክ ኮይኑ። ኣባል ኢኪፖ ኬርን ፌርማ ኢቫን ራሚሮ ሶሳ ብ5 ካልኢት ድሒሩ ካልኣይ፣ ኣባል ሶሉሽን ቴክ ቤልጁማዊ ካሜል ቦኑ ብ59 ካልኢት ድሒሩ ሳልሳይ ተርታ ሒዙ። ኣባል ኣስታና ሄኖክ ሙሉብርሃን ብደቂቕን 53 ካልኢትን ድሒሩ ሻምናይ፣ ኣባል ብርጎስ መርሃዊ ቅዱስ ብ9 ደቂቕን 5 ካልኢትን ድሒሩ መበል 29፣ ኣባላት ኢስታንቡል ቲም ዓወት ኣማን ብ21 ደቂቕን 44 ካልኢትን ድሒሩ መበል 45፣ መትከል ኢዮብ ብ40 ደቂቕን 34 ካልኢትን ድሒሩ መበል 65፣ መዋእል ግርማይ ብ42 ደቂቕን 50 ካልኢትን ድሒሩ መበል 70፣ ናትናኤል ብርሃነ ብ54 ደቂቕን 58 ካልኢትን ድሒሩ መበል 86 ተርታ ሒዞም ውድድሮም ብሰላም ዛዚሞም። ግጥማት ፕሪምየር ሊግ እንግሊዝ ዝሓለፈ ቀዳም ሰንበትን ብብርክት ዝበሉ ግጥማት ኣብ ዝቐጸለሉ፣ ኣርሰናል ኣብ ልዕሊ ፉልሃም፣ ማንቸስተር ዩናይትድ ድማ ኣብ ልዕሊ ሊቨርፑል ኣገዳሲ ዓወት ኣመዝጊበን። ዝኸበርኩም ተዓዘብቲ፣ ናይ ሎም ሰሙን ትሕዝቶና ኣብዚ ዛዚምና ኣሎና። ዝመጽእ ሰሙን ብተመሳሳሊ ፍጻመታት ስፖርት ክሳብ ንምለሰኩም፣ ሰላም ቅነ።